كتاب الله، كتاب الله. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. يقول عليه الصلاة والسلام: لا تزال قدم عبد يوم القيامة حتى يسأل عن أربع: عن عمره فيما أفناه، وعن جسده فيما أبلاه، وعن علمه ماذا عمل فيه، وعن ماله من أين اكتسبه وفيما أنفقه. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ናይ ሎሚ መደብና ተፍሲር ሱረት ኣልዓስር። ቅድሚ ናብቲ ትንተና ምእታውና፣ ኣሕጽር ኣቢልና ክንርዳኣ ክንፍትን ኢና። ሱረት ኣልዓስር ኣብ ርእሲ ምሕጻራ፣ ነቲ ቅኑዕ መንገዲ እትሕብርን እትሕንጽጽን እያ። ረቢ ከመይ ጌርና ካብቶም ዕዉታት ከም ንኸውን ኣርባዕተ መንገዲ ሓቢሩና። ናይቶም ዕዉታት መንገዲ እንድሕር ፈሊጥና፣ እቲ ካልእ ክንመምዮ ቀሊል እዩ። ረቢ ስብሓን ወተዓላ ምሒሉልና፣ እቲ ግዜ ናይ ወዲ ሰብ ብኸንቱ ይኸይድ ከም ዘሎ። ካባና ዘድሊ ቃል ምስ ረብና ምእታው፣ ነተን ኣርባዕተ ምዕዶታት ድማ ምትግባር እዩ። እንተዘይኣተግቢርናየን ኣብ ኸሳራ ከም ዘለና ድማ ኣይንረስዕ። ናይተን ኣርባዕተ ምዕዶታት ከምዚ ይመስል። ሓደ፣ ኣነ ብፍልጠተይ ኣሚነ ብመምርሒታትካ ክቕየድ እየ። ክልተ፣ በቲ ዝኣመንኩሉ ድማ ኪታብን ሱናን ብምኽታል ብእኽላስ ክሰርሕ እየ። ሰለስተ፣ ከምኡ ድማ ነቲ ኒዕማ ናይ እስልምና ዝሃብካኒ ንኣሕዋተይ ብምኽሪ፣ ብሜላ፣ ብምትብባዕ፣ ብዝተፈላለየ መገዲ ብዓቕመይ ከብጽሓሎም እየ። ራብዓይ፣ ከምኡ ድማ ነቲ ኣብ ዳዕዋ ዘጋጥመኒ ተጻብኦታት ነቶም ኣንብያ ተመሲለ ሰብርን ትዕግስትን ክገብር እየ፣ ንዕኦም እውን ትዕግስቲ ክገብሩ ክምዕዶም እየ። እዚአን እየን እተን ኣርባዕተ ምዕዶ። ብተወሳኺ እታ ሱራ ከተብርሃልና እያ። بسم الله الرحمن الرحيم. والعصر. ኣልዓስር ግዜ፣ ዘመን ማለት እዩ። ይበሃል ዘመነ ሰሓባ፣ ኣብዚ ዘለናዮ ግዜ ድማ ዘመን ተክኖሎጅያ ይበሃል። ረቢ ስብሓነሁ ወተዓላ ብግዜ ይምሕል ኣሎ። ክምሕል ከሎ በቲ ኣመና ኣገዳሲ ዝኾነ ነገር እዩ ዝምሕል። ወዲ ሰብ ግን ብረቢ ጥራይ እዩ ዝምሕል። إن الإنسان لفي خسر። ወዲ ሰብ ኣብ ኸሳራ እዩ ዘሎ ኢሉ ብሰለስተ ናይ መረጋገጺ ፊደላት ኣረጋጊጽልና። ብዋው፣ ብኢና፣ ብላም። እንታይ እዩ እቲ ንኸስሮ ረቢ ምሒሉ ዘረጋግጸልና ዘሎ? እቲ ዕድሜና እዩ። እሱ እዩ ድማ ናህና ሃብቲ፣ ናህና ህይወት፣ ናህና መዝራእቲ። ብሃጠው ቀጠው ንኣኼራ ዘይጠቕመና ብኸንቱ ክነሕልፎ ከለና፣ እሱ እዩ ድማ እቲ ኽሳራ። كتاب الله، كتاب الله. ረሒመሁላህ ይብል፣ يا ابن آدم، إنما أنت أيام، فإذا ذهب يومك ذهب بعضك። እንታይ ማለት እዩ? ኣንታ ወዲ ኣዳም፣ እስኻ እኮ ከም እኩብ ግዜ መዓልቲ ኢኻ። ሓንቲ መዓልቲ ተጎዲላ፣ ጎዲልካ ማለት እዩ። ናብ መቓብርካ ድማ ትቐርብ ኣለኻ። ልክዕ ከምቲ ካብ ካላንደር ዓውደ ኣዋርሕ እንዳቆረጽና ንስንድዎ ወረቐት፣ ብኸምኡ ድማ እቲ ግዜና ይስንደው፣ ይውዳእ። ቀጺሉ ስብሓነሁ ወተዓላ እቶም ካብ ክሳራ ዝደሓኑ ክገልጸልና ከሎ ከምዚ ይብል፣ إلا الذين آمنوا፣ ሓደ፣ ብጀካ እቶም ብኪታብን ሱናን ፈሊጦም ዝኣመኑ። ወዓሚሉ ሷሊሓት፣ ካልኣይ በቲ ዝኣመኑሉ ብእኽላስ ንኣላህ ንረሱል ሰለላሁ ዐለይሂ ወሰለም ድማ ብምኽታል ኩሉ ሰናይ ተግባር ዘተግበሩ። ወተዋሰው ቢልሓቅ፣ ሳልሳይ ናብቲ ሓቂ ዝኣመኑሉ ንኽኽተሉ ዝመዓዱ ዝተላበዉ፣ ዝመዓዱ ዝተላበዉ። ወተዋሰው ቢሰብር፣ ራብዓይ ትዕግስቲ ንኽገብሩ ድማ ዝመዓዱ ዝተላበዉ። ትዕግስቲ ድማ ኣብ ሰለስተ ይኽፈል። ትዕግስቲ ኣብ ጣዓ፣ ትዕግስቲ ንማዕስያ፣ ትዕግስቲ ኣብ ኣቕዳር ጽሑፍቶ ምግባር። ጽማቕ ናይዛ ሱራ፣ እዛ ሱራ ሳልሒን ክንከውን ኣብ ነፍስና፣ ሙስሊሒን ክንከውን ንኻልኦት ትላበወና። ካብዚ እንታይ ንርዳእ? በተን ክልተ ቀዳሞት ለበዋ ብቐልብኻ እንድሕር ኣሚንካ፣ ብኣካልካ ድማ እንድሕር ሰሪሕካ ሳልሕ ክትከውን ትበቅዕ። በተን ክልተ ዳሕረዎት ድማ ብምኽርን ብትዕግስትን ንኻልኦት ተስልሕ ተቕንዕ። ሳልሕ ምዃንካ ካብ ዓዛብ ኣየድሕነካን እዩ፣ እንተ ደኣ ንሕዋትካ ከተስልሕ እንተ ዘይፈቲንካ። ረቢ ስብሓነሁ ወተዓላ ይብል፣ ወማ ካነ ረቡከ ሊዩህሊከ ልቁራ ቢዙልሚን ወኣህሉሃ ሙስሊሑን። ኣብዚ ኣያ ሙስሊሑን ደኣ እምበር ሳሊሒን ኣይበለን። ወላሁ ኣዕለም። وصلى الله على نبينا محمد. كتاب الله، كتاب الله.